ፖለቲካዊ ትንታነ ንምሃብ ሰብ ምዃን ጥራሕ እኹል ዝተባህለ ይመስል ካብ ቆልዓ ክሳብ ሽማግለ ፖለቲካ ፈቲሑ ንምቅጣም ሰፊሕ ትንታነ እናሃበ ይውዕል ህዝቢ ከመሓድሩ ስልጣን መንግስቲ ዝባሓቱ ሰባት ኣብ ጣብያታት ቴሌቪዥን ቀሪቦም ንባዕሎም ዘይተረድኦም ጉዳይ አልዒሎም ህዝቢ ከረድኡ 2 ሰዓት ሙሉእ ትንታነ ብምሃብ ሓንጎል ሰብ ክብትኑ ላሕ ይብሉ ኣብ ቀረባ ዓመታት ኣብዚ ሃገር ከም ዝወሃቡ በዝሒ ትንታነን በዝሒ ተንተንትን ተዝኸውን እዚ ሃገር ደመና ናብ ሰማያት ኒና ዝናብ መዝነበት ኒያ ሚዲያ